ሰላም ሰላማት። እሺ፣ ንሕዚ ንብጣዕሚ ብጣዕሚ ንብዙሓት ሰባት ተደናግር ሓንቲ ቃል ሒዘልኩም መፂአ እኒአኹ ማለት እዩ። እንታይ እሳ? ጀስት ትብል ቃል። እሺ፣ ጀስት ትብል ቃል ንብዙሓት ሰባት መደናገሪት እያ። ብኸመይ ከም ንጥቀሙላ፣ ንምንታይ ከም ንጥቀሙላ ዘይፈልጡ ብጣዕሚ ብዙሓት እዮም ማለት እዩ። ሎማዓንቲ ግን ጀስት ክንደይ ትርጉም እኒአዋ፣ በበይ በበይ መንገዲ ክንጥቀመላ ንኽእል ዝብል ብደንቢ ጌርና ክንርኢ ኢና ማለት እዩ። ክሳዕ መጨረሻ ምሳና ጽንሑ። ሳብስክራይብ ዘይገበርኩም ሳብስክራይብ ግበሩ። እዚ ቪድዮ እዚ ተተመችኩም ለለ ላይክ ምግባር ኣይትርስዑ። ንጀምር። እሺ፣ ናይ መጀመርታ ናይ ጀስት ጥቕሚ ናው ልብል እዩ። ኦኬ፣ ጀስት ማለት እንታይ ማለት እዩ? ናው ወይ ድማ ሕዚ፣ ሕዚ ልብል ትርጉም እኒአዎ ማለት እዩ። እስቲ ኣብነት ንርአ። We just started. We just started. እሺ፣ ኣብዚ ጀስት ሕዚ ናው ወይ ድማ ሕዚ ልብል ትርጉም እኒአዋ ማለት እዩ። We just started. ሕዚ ኢና ጀሚርና። ስታርት ማለት ምጅማር ማለት እዩ። So we just started. ሕዚ ኢና ጀሚርና ንምባል እዩ። ኦኬ፣ ኔክስት፣ I just got here. I just got here. ሕዚ እየ በፂሐ ወይ ድማ ሕዚ እየ መፂአ ንማለት። ኦኬ፣ got here ማለት መፂአ በፂሐ ንማለት እዩ። So I just got here. ሕዚ እየ በፂሐ። ሲ ጀስት ሕዚ ዝብል ትርጉም እኒአዋ ማለት እዩ። Alright, next, she graduated just now. She graduated just now. Graduated ማለት ወይ ድማ ግራጁዌት ማለት ምምራቕ ማለት እዩ። So she graduated just now ማለት ሕዚ ሕዚ እያ ተመሪቓ። ይሲ ሕዚ ጀስት ማለት ሕዚ ማለት እዩ። ናው ማለት ሕዚ ማለት እዩ። ክልቲኦም ክጣበቁ ተለዉ ጀስት ናው ብሓደ ክመፁ ተለዉ ሕዚ ሕዚ ዝብል ትርጉም እኒአዎ ማለት እዩ። ኦኬ፣ she graduated just now. ሕዚ ሕዚ እያ ተመሪቓ። ሕዚ ሕዚ እያ ተመሪቓ ንማለት እዩ። ኦኬ፣ ኔክስት፣ we just went to downtown. Alright, ዳውንታውን ማለት ከተማ ማለት እዩ። We just went to downtown. ሕዚ ኢና ናብ ከተማ ኸይድና። ሕዚ ኢና ናብ ከተማ ኸይድና። ዌንት ማለት ምኻድ ወይ ድማ ኸይደ ኸይድና ንማለት እዩ። We just went to downtown. ሕዚ ኢና ናብ ከተማ ኸይድና ማለት እዩ። ኦኬ፣ I just woke up. I just woke up. Woke up ማለት ምንቃሕ፣ ካብ ድቃስኻ ምልዓል ማለት እዩ። So I just woke up. ሕዚ እየ ተነቒሐ ወይ ድማ ሕዚ እየ ተላዒለ ንማለት እዩ። ኦኬ፣ ሕዚ እየ ነቒሐ፣ ሕዚ እየ ተላዒለ ንማለት I just woke up ንብል ኣለና ማለት እዩ። ኦልራይት፣ ናብ መጨረሻ ጥያቄና እንደገና፣ he just got out of hospital. Alright, get out of hospital ማለት ካብ ሕክምና ምውፃእ ማለት እዩ። So he just got out of hospital ማለት ሕዚ እዩ ንሱ ካብ ሕክምና ወፂኡ። ሕዚ እዩ ካብ ሕክምና ወፂኡ። He just got out of hospital. እስቲ ዘን ጀስት ጀስት ልብላ ካብዘን ሙሉእ ሓሳብ ነውፃየን እሞ ዝሙሉእ ሓሳብ እንታይ ዓይነት ትርጉም ሃም ዝህልዮ ንረአዮ ማለት እዩ። እስቲ ካብ መጀመርታ ንጀምር። We started. Alright, እዛ ጀስት ትብል ነጥፋያ ነፅንሓያ እሞ we started ተኮይኑ እንታይ ይኾን ትርጉሙ? We started ጀሚርና ማለት እዩ። We just started ኸ ሕዚ ኢና ጀሚርና። ኦኬ፣ I got here ቀፂላ ዘላ፣ I got here ኣብዚ በፂሐ ወይ መፂአ ማለት እዩ። I just got here እንደገና ሕዚ እየ መፂአ፣ ሕዚ እየ መፂአ። ኦልራይት፣ ንቐፅል። She graduated now. She graduated now. ንሳ ሕዚ እያ ተመሪቓ። ጀስት ተሓዊስና ኢኻ። She graduated just now. ንሳ ሕዚ ሕዚ እያ ተመሪቓ ማለት እዩ። We went to downtown. ናብ ከተማ ኸይድና። We just went to downtown ኸ ሕዚ ኢና ናብ ከተማ ኸይድና። ኦኬ፣ I woke up. ኣነ ካብ ድቃሰይ ተላዒለ። I just woke up ኸ ሕዚ እየ ካብ ድቃሰይ ተላዒለ ማለት እዩ። He got out of hospital. ንሱ ካብ ሕክምና ወፂኡ። He just got out of hospital ኸ ንሱ ሕዚ እዩ ካብ ሕክምና ወፂኡ ማለት እዩ። Alright, so ናይ ጀስት ናይ መጀመርታ ጥቕሚ ሕዚ ወይ ድማ ናው ልብል እዩ። ኦኬ፣ ካልኣይ ጥቕማ ናይ ጀስት ኦንሊ ማለት እዩ። ኦንሊ እንደገና ጥራሕ ንማለት ኢና ንጥቀመሉ። ኦንሊ እንታይ ማለት እዩ? ጥራሕ። ሶ ጀስት ማለት ለ ጥራሕ ንማለት ክንጥቀመሉ ንኽእል ኢና ማለት እዩ። ንኣብነት፣ this cake is just for me. This cake is just for me. እዚ ኬክ እዚስ ንዓየ ጥራሕ እዩ። Just for me. ንዓየ ጥራሕ። እዚ ኬክ እዚ ንዓየ ጥራሕ እዩ ማለት እዩ። Okay. Who did assignment? Who did assignment? ገዛ ዕዮስ መን ሰሪሑ? Okay, እዚ መልሲ ዘለና just her. ንሳ ጥራሕ። Just her. ንሳ ጥራሕ። Just me. ኣነ ጥራሕ። Just him. ንሱ ጥራሕ። Okay? So, who did assignment? መን ኣሳይመንት ሰሪሑ ወይ ገዛ ዕዮ ሰሪሑ? Just her. ንሳ ጥራሕ ማለት እዩ። So, just ጥራሕ ዝብል ትርጉም እኒአዎ ማለት እዩ። Okay? I saw just car. I saw just car. መኪና ጥራሕ እየ ርእየ። Saw ማለት ርእየ፣ ምርኣይ ዝብል ትርጉም እኒአዎ። So, I saw just car. መኪና ጥራሕ እየ ርእየ። Just car. መኪና ጥራሕ። Okay. I paid just 100 ብር። I paid just 100 ብር። Okay? 100 ቅርሺ ጥራሕ እየ ከፊለ። I paid ማለት ከፊለ ማለት እዩ። So I paid 100 ብር። 100 ቅርሺ ጥራሕ እየ ከፊለ። Okay, she is just a friend. Just a friend. ዓርኪ ጥራሕ። ንሳስ ዓርኪ ጥራሕ እያ። Okay, ንሳ እንታይ እያ? ዓርኪ ጥራሕ እያ። She is just a friend. ካብኡ ብላዕሊ ይኾነት ዓርኪ ጥራሕ እያ። She is just a friend. Alright, I want just you. I want ማለት ይደሊ ማለት እዩ። So, I want just you. ንዓኻ ጥራሕ እየ ዝደሊ። Just you. ንዓኻ ጥራሕ። I want just you. ንዓኻ ጥራሕ እየ ዝደሊ። Okay, she brought just mango. She brought just mango. ማንጎ ጥራሕ እያ ኣምፂኣ። Just mango. She brought, brought ማለት፣ she brought ማለት ኣምፂኣ ማለት እዩ። So, she brought just mango. ማንጎ ጥራሕ እያ ኣምፂኣ ማለት እዩ። እስቲ ካብዚ ናብዚ ዘለዋ ሙሉእ ሓሳባት እዘን just ዝብላ ኩለን ነውፃየን እሞ ትርጉመን ንረአየን ብደንቢ ጌርና ማለት እዩ። This cake is for me. እዚ ኬክ እዚ ንዓየ እዩ። This cake is just for me. እዚ ኬክ ንዓየ ጥራሕ እዩ ይኾን ኣሎ ማለት እዩ። Who did assignment? Her. መን ገዛ ዕዮ ሰሪሑ? ንሳ። Who did assignment? Just her ተኾይኑ ኸ ንሳ ጥራሕ ማለት እዩ። I saw car. መኪና ርእየ። I saw just car. መኪና ጥራሕ ርእየ። I paid 100 ብር። 100 ቅርሺ ከፊለ። I paid just 100 ብር። 100 ቅርሺ ጥራሕ ከፊለ። እሺ፣ she is a friend. ንሳ ዓርኪ እያ። She is just a friend. ንሳ ዓርኪ ጥራሕ እያ። I want you. ንዓኻ እየ ዝደሊ። I want just you. ንዓኻ ጥራሕ እየ ዝደሊ። She brought mango. ማንጎ ሒዛ መፅያ። She brought just mango. ማንጎ ጥራሕ እያ ሒዛ መፅያ። So ካልኣይ ጥቕሚ ናይ just ጥራሕ ዝብል ይኾን ኣሎ ማለት እዩ። Okay, ናይ just ሳልሳይ ጥቕሚ እንደገና exactly ንምባል ኢና ንጥቀመላ ማለት እዩ። Exactly ማለት ብትኽክል ንምባል እዩ። Just exactly ማለት እዩ። Alright, examples ንርአ። This is just what I wanted. This is just what I wanted. እዚ ብትኽክል ዝደለኽዎ እዩ ማለት እዩ። Okay, what I wanted ማለት ዝደለኽዎ ማለት እዩ። So this is just what I wanted. This is exactly what I wanted. እዚ ዙንዮስ ብትኽክል ዝደለኽዎ እዩ ማለት እዩ። Okay, it's just 4 o'clock. It's just 4 o'clock. ሕዚ ብትኽክል 4 ሰዓት ኮይኑ ማለት እዩ። Okay, ሕዚ ኣብ ርእሳ 4 ሰዓት ኮይኑ ንማለት ንጥቀመላ ኢና። So ዝለላ just ብትኽክል ወይ ድማ ኣብ ርእሳ ንማለት። It's just 4 o'clock. ኣብ ርእሳ 4 ሰዓት ኮይና ማለት እዩ። Okay, in the next, it's just how I imagined it. It's just how I imagined it. Okay, እዚስ ከምዚ ዝሓሰብክዎ እዩ። እዚ ብትኽክል ከምዚ ዝሓሰብክዎ እዩ። ብትኽክል ከምዚ ዝሓሰብክዎ እዩ። They are just the same. They are just the same. ንሳቶምስ ብትኽክል ማዕረ እዮም። They are just the same. The same ማለት ማዕረ ማለት እዩ። So they are just the same. ንሳቶም ብትኽክል ማዕረ እዮም። Alright, and next, this is just my favorite. እዚ ብትኽክል ዝልፈትዮ እዩ። My favorite ዝልፈትዮ ማለት እዩ። This is just my favorite. እዚ ብትኽክል ዝልፈትዮ እዩ ማለት እዩ። እስቲ ካብዞም ዘለዉ ሰንተንስ just ትብል ቃል ኣውፂና ንረእዮም እስኪ። This is what I want. እዚ ዝደልዮ እዩ። This is just what I want. እዚ ብትኽክል ዝደልዮ እዩ። Okay, it's 4 o'clock. 4 ሰዓት ኮይኑ። It's just 4 o'clock. ብትኽክል 4 ሰዓት ኮይኑ ወይ ኣብ ርእሳ 4 ሰዓት ኮይኑ። It's how I imagine it. ከም ዝሓሰብክዎ እዩ። It's just how I imagine it. እዚ ብትኽክል ከም ዝሓሰብክዎ እዩ። Okay, they are the same. ንሳቶም ማዕረ እዮም። They are just the same. ንሳቶም ብትኽክል ማዕረ እዮም። Okay, this is my favorite. እዚ ዝልፈትዮ እዩ። This is just my favorite. እዚ ብትኽክል ዝልፈትዮ እዩ። So ሳልሳይ ጥቕሚ ናይ just ብትኽክል ንምባል እዩ ማለት እዩ። Alright, ራብዓይ ናይ just ጥቕሚ ስቕ ኢለ ዝብል ትርጉም እኒኤዋ ማለት እዩ። Okay, for no reason ወይ ብለይ ምንም ምኽንያት። Okay, so just ትብል ቃል እዚኣስ ስቕ ኢለ ወይ ድማ ስቕ ኢልካ ማለት እያ። ንኣብነት I'm just kidding እንተኢልናስ kidding ማለት ምቕላድ ማለት እዩ። So I'm just kidding ስቕ ኢለ ይቕልድ ኣለኹ ማለት እዩ። Okay, ስቕ ኢለ ይቕልድ ኣለኹ። I just slept. I just slept. Slept ማለት ደቂሰ ማለት እዩ። So ስቕ ኢለ ደቂሰ ማለት እዩ። Okay, I just slept. ስቕ ኢለ ደቂሰ። Alright, she just felt tired. She just felt tired. ንሳ ስቕ ኢላ ደኺምዋ። ንሳስ በቃ ስቕ ኢላ ደኺምዋ ማለት እዩ፣ ብለይ ምንም ምኽንያት። Okay, just because ሓደ ሓደ ግዜ ዝኾነ ሰብ ንምንታይ ኢሉ ይጥይቐካ እሞ ስቕ ኢልካ በቃ ስቕ ኢልካ ኢልካ ትምልሶ ምሕፅር ኣቢልካ ማለት እዩ። እሳ ኣብ እንግሊሽ እንታይ ኢና ንጥቀመላ? Just because. Alright, just because ኢልካስ ስቕ ኢልካ ንሓደ ሰብ why did you come here? እንታይ ኢኻ ናብዚ መፂእካ ኢልካ ስቕ ኢልካ ትሕዞ ኢልካ just because ኢልካ ትምልሶ ኣለኻ ማለት እዩ። Alright, you can't just come here. You can't just come here. ናብዚስ ስቕ ኢልካ ክትመፅእ ኣይትኽእል እዩ። You can't just come here. ናብዚ ስቕ ኢልካ ክትመፅእ ኣይትኽእል እዩ። Alright, እስቲ just ትብል ካብዚ ሰንተንስ እዚ ነውፃዮ እሞ እንታይ ዓይነት ትርጉም ሃብ ነልዮ ንርኢ። I'm kidding ይቕልድ ኣለኹ። I'm kidding ይቕልድ ኣለኹ። I'm just kidding ስቕ ኢለ ይቕልድ ኣለኹ። I slept ደቂሰ። I slept ደቂሰ። I just slept ስቕ ኢለ ደቂሰ። She felt tired. ንሳ ደኺምዋ። She felt tired. ንሳ ደኺምዋ። She just felt tired. ንሳ ስቕ ኢላ ደኺምዋ። Just because sentence ዝኾነ። Alright, you can't come here. ናብዚ ክትመፅእ ኣይትኽእል። You can't come here. ናብዚ ክትመፅእ ኣይትኽእል። You can't just come here. ናብዚ ስቕ ኢልካ ክትመፅእ ኣይትኽእል። እሺ፣ ናይ just ናይ መጨረሻ ጥቕሚ እንደገና ሓበሬታ ንምንጋር እዩ ማለት እዩ። Right, telling information መበል ሓምሻይ ጥቕማ ማለት እዩ። So ዝኾነ ነገርስ ንሰብ ትነግሮ ተደሊኻስ just ጥራይ ተጠቒምካ ክትነግሮ ትኽእል ኢኻ ማለት እዩ። ንኣብነት I just love movie ይብሎ። I just love movie. ኣነስ ፊልሚ ይፈቲ ይብሉ ኣሎ። Right, እዚ ግን እዛ just እዚኣ ግን ጥቕሚ ለይብላ ኮይኑ ይኾነ። Right, just ኣብዚ እንታይ ማለት እያ? ይነግረካ ኣለኹ ልብል ትርጉም እኒኤዋ ማለት እዩ። I just love movie ማለትስ ፊልሚ ከም ዝፈቲ ይነግረካ ኣለኹ ማለት እያ። Alright, ንቐፅል። Just give me my money. Just give me my money. ቅርሸይ ክትህበኒ ይነግረካ ኣለኹ። Alright, so just እንታይ ልብል ትርጉም እኒኤዋ? ይነግረካ ኣለኹ ልብል ትርጉም እኒኤዋ ማለት እዩ ብምብል ሓምሻይ። Alright, ቀፂልና ንርአ። We don't just fight. We don't just fight. ንሕናስ ከም ነይንበኣስ ይነግረካ ኣለኹ። ንሕና ከም ነይንበኣስ ይነግረካ ኣለኹ። Alright, this house is just amazing. እዚ ገዛ እዚስ ገራሚ ምዃኑ ይነግረካ ኣለኹ። እዚ ገዛ እዚ ገራሚ ምዃኑ ይነግረካ ኣለኹ። This house is just amazing. Alright, next. I just graduated yesterday. I just graduated yesterday. ትማሊ ከም ዝተመረቕኹ ይነግረካ ኣለኹ። I just graduated yesterday. Alright, you just underestimate people. You just underestimate people. ንስኻስ ንሰባት ከም ተነዓዕቕ ይነግረካ ኣለኹ። Alright, underestimate ማለት ምንዕዓቕ፣ ምውራድ ማለት እዩ። So ንስኻ ንሰባት ከም ተነዓዕቕ ይነግረካ ኣለኹ ማለት እዩ። Then ካብ መጀመርታ ክሳብ ሕዚ ናርአና ዝፀናሕና እዚኣተን ማለት እዘን ኣብዚ ዘለዋ just ልላ ይነግረካ ኣለኹ ልብል ትርጉም እኒኤወን ማለት እዩ። እስቲ እዚ ሰንተንስ ዝሙሉእ ሓሳብ Just ኣውፂና እስቲ ንረአዮ። ንኣብነት I love movie፣ ፊልሚ ይፈቲ ማለት እዩ። I love movie፣ ፊልሚ ይፈቲ። Just ተሓዊስናያ ኸ I just love movie ተኾይኑ ኸ ኣነ ፊልም ሃም ዝፈቲ ይነግረካ ኣለኹ ማለት እዩ። Alright, give me my money፣ ቅርሸይ ሃበኒ። Just give me my money፣ ቅርሸይ ክትህበኒ ይነግረካ ኣለኹ። እሺ፣ ናይ ሎማዓንቲ ትምህርትና እዚ ይመስል ነይሩ። ሃም ዝፈተኹምዎ ተስፋ ይገብር። ተተመችኩም እዚ ቪድዮ ላይክ ምግባር ከይትርስዑ፣ ከምኡለ ሳብስክራይብ ግበሩ። ኣብ ቀጻሊ ግዜ ብኻሊእ ትምህርቲ ክሳዕ ንራኸብ፣ ደሓን ኩኑ።